መሰረታዊ ማሕበር ሕብረት ስራሕ ኣቋርን ራሕን ፋና መናእሰይ ኣብ ክፍለ ከተማ ዓዲ ሓቂ ጣብያ ሓየሎም ንዝርከቡ ፅጉማት ወገናት ሓገዝ ገይራ ህዝቢ ትግራይ ሓገዝ ገበርቲ ሰናይ ትካላት ከይርክብ ብሰንኪ ዘሎ ዕፅዋን ክባን ህዝብና ኣብ ዝኸፍአ ሓደጋ ጥሜት ብምህላው እያ። እታ ማሕበር ኣብ ክፍለ ከተማ ዓዲ ሓቂ ንዝርከቡ 19 ደቂ ኣንስትዮ ዝርከብኦም 30 ፅጉማት መራሕቲ ስድራ ነነብሲ ወከፎም 25 ኪሎ ግራም ስርናይ 11 ሕዳር 2014 ዓ.ም ክትዕድድ ዝኸኣለት ወይዘሮ ፍረወይኒ ተስፋልደትን ወይዘሮ ፀሃይ ሃይለን ካብቶም ሓገዝ እኽሊ ዝተገብረሎም መራሕቲ ስድራ ወገናት ገሊአን እንትኾና እቲ ዝተገበረ ሓገዝ ብመንፅር እቲ ዘሎ ፀገም እኹል እኳ እንተዘይኮነ ብዝተገበረለን ሓገዝ ግን ሕጉሳት ምዃነን ገሊፀን። ዝገበረለይ ሓገዝ ከዓ ደስተኛ እየ ማለት እዩ ማለት ሲ ካብ እኹል ኣይኮነን ግን ካብ ፆምካ ምሕዳርስ ብታ ዘላ እንቆልዐ እየ መራሒ ስድራ ባዕለይ እውን ብታ ዘለትኒ ግን ሕጉስቲ እየ ብታ ተዋሃበትኒ ይቅኒለይ ከዓ ክብል ይደሊ ተለጎደለታት ዓይነ ስውራት ለጠመየ ሰብ ለጸገመ ሰብ ሓጊዞሙነ ምንሰብ ወጣት ደው የብለና ለምለም ያርግፀና እዚ ለ ብዙሕ እዩ ንብዙሕ ሰብ ብዙሕ እዩ ለዓና ጸጊምና ኢና ሻለም መዓንቲ ተመስገን ኢና ንብለና ተጸጊምካ ችግር ተለሓለፍካ ደስታ ይግነይ ተመስገን እንብለና ጭንቂ ሓሊፍና ደስታ ኢና ኒና ከዚና ወይዘሮ ፍሮይኒ እዛ ቐጣን ግዜ ንምስጋር ዘለዎ ሰብ ንዘይብሉ ዝግበር ዘሎ ምትሕግጋዝ ተጠናኺሩ ክቕፅል ተላብያ ኩሉ በብዓቕሙ እዛ ግዜ እዚኣስ ዘለዎ ንዘይብሉ ተሓጋጊዙ ክተሓላለፍ ስለ ዘሎ ብዝተኽኣሎም መጠን ንሓደ ሰብ ንክልተ ሰብ ምሕጋዝ ማለት ዓብዪ ነገር እዩ። ካብ ፆም ምሕዳር ብጥሜት ክሞተና የብሉ ሓደ ሰብ ማለት እዩ። ኩለን ማሕበራት እውን ተበግሶ ካብዚ ካብ ፋና መናእሰይ ወሲዱ ኩሉ ሰብ ክተሓጋገዝ ክኽእል ኣለዎ ዝብል ግምት ንኤሉ። ኣብቲ መድረኽ ሓገዝ ዝተረኸበት መተሓባበሪት ማሕበራዊ ጉዳይ ክፍለ ከተማ ዓዲ ሓቂ ጣብያ ሓየሎም ወይዘሮ ራሂል ገብረ ኪዳን ብወገና ኣብታ ጣብያ ብዙሓት ንፀገም ዝተቓልዑ ወገናት ከም ዘለዉ ብምሕባር እቲ ዝተገበረ ደገፍ ኣብ ምድሓን ሂወት እቶም ወገናት ኣበርክቶ ከም ዘለዎ ሓቢራ። ዕቋር ልቓሕን ኮይኑ ካብታ ዘለቶ ዓቕሚ ከምዚ ገይሩ ን30 ሰብ በብ 25 ኪሎ ምዕንጋል ማለት ብጣዕሚ ተስፋ እዩ። ብዙሕ በቃ 30 ሰብስ ካብ ሂወት ምስ ኣንስ ኣድሒና ኣለና ኣድሒኖምልና ኣለዉ ኢልና ኢና ንወስዶ ያውቲ ምሕጋዝ እዚ እውን ብጣዕሚ ኢና ንምስኪን የቕኒልና እቲ ዝሓገዝዎ ሓገዝ እውን በቃ ንትድኹምን ሽግረኛን ተባሂሉ እውን ብደንብ ተራእዩ ተጻሪ ስለ ዝሃውልና ብጣዕሚ ኢና ንምስግን ያው ይቐፅሉልና ትሽግርና ድኻታና ተገንዚቦም ሓገዝ ንክቕፅሉልና ኢና ንደሊ። ሰራሕተኛታት ፋና መናእሰይ ዕቋን ልቓሕን ኣብ ዝሓለፈ ወርሒ ናሓሰ ልዕሊ 710,000 ብር ዝግመት ሓገዝ ናውትን ንኻልኦት ትካላት ህዝብን ደገፍ ምግባራ ይዝከር።